عزيز سلامتنا تقبلوا نايزا channelنا تعزبتي كملكم تصنحوا نزوان زبلنا زيناتات حزلكم قريبا لكم نمقطعكم بخبر عدم كبرات سمعتي بركز بولو وانا حبريتاتات نا يوتيوب مزصعنو اقدم ملقتي دما نوتيفيكيشن منتان كبصعكم زيناتات بوان خدكاتاتلو نزا نا يوتيوب channel سبسكرايب بمغبار نا دول ملكت مطوا ايترسعوا اسمران اديس ابان حزنن زغلصالو شيخ محمد بن خليفه الثاني بيت صحفة تمرت التجري نمينستر تمرت إثيوبيا بوليتيكا وسانتات وإيسو ودب حوات تقاليس كاغا معوات وصاي كالا امارات يلن كبل غليصو امارات امصابو هرموس ابلعلي كلتا تانكرات امارات بميسايل تفصمه مطقاتي ايران كونينا اب عد انجليز اسلامو حلوا صورة ايران مدقف زحقاوي كخونيو زخبركم تخاتاتلتنا اذن كالن بززي حزركم كقربه سناي صانحت قدما منستر ابو احمد مس اوليسونغون اباسانجو اب غدا هاغراو مخكر زتيم لومي 14 حمله 2026 قدما منستر ابو احمد نوليسون اباسانجو ابي صحفتو تقبلو ازراريبو تقدما منستر ام محبرا متصال غصو اب زمحلالفو ملختي ابدروت تاريخاو هاغراو مخكر ابي فتاوي اثيوبيا مزخونو اوليسونجون اباسانجو كم زتي افليتو اب غدا هاغراو مخكر نمزتاي كمون قدم حجي كاب زكايدو سرحت اباب كم زوسد بمغلاص بفلاي دما ابا كايدا سلام بيافرا بممراح زكايدو لمدي كم زكافلو ارديوم زدما ايتيبيا بمخكر نتراغصو حد نقن زلاق غعزو سلامن اب تمرتي كم زهب كم زخونه حبيرلو ايتيبيان ابا سانجو زبركتو بواغا زيتمن استواصو كل غزي مسغانا تقرب كبلون ملؤتو اما حلاليفلو مسات زمنا وقطر تباهلو زودس شيخ حمد كابابو سلطان تركبه بسنه 1990 حموشانيو اتناي سلطان مسجاد دم زي فسسو الوا منغست تباهلو يفلط نقطر زمنوا تباهلو زغلل الشيخ حمد نتهاجر بوطبا زبلصقت ماكل هاغور صعبت تكون اخي لواي ابو بهابتي ندادي زبلصقت زمناوي قطر تباهلو زصواع مخنياتون بخمزي زامسل عيوتاتيو لومن قطر زمحد زلو ودو شيخ تميم بن حمد التانيو بيت صحفت امير بمغنيات عرفتي نتنبر مرحي اب زوصو مغلصي هاغنا عبسه بمطفا حزينا لنايلو غليصلو اب قطر نمعتات صنحه هاغراو حزن كم زودون صندوق علامات تعتيلهم كم زنبلبلو تغليصو نغوس جالس نغستي كاميلان نوح عمتات نقطر بخبري زغلغله خبلو غليصوما اندي هاغراو حزن معت بمواج مدباتا نمزنغع سريزالا قدما مينستر مودي بوغونو قطرنا بعبيتن بلصغنان زبقعه بعي راي مرحه خبل غليصو بريزنت إرتاء إساياس أفورقي بمغنيات عرفت الشيخ حمد بن خليفة الثاني نمنغستن حزبن قطر نحزن متصنع عن ملقتي سديد الله اتبسوني 13 حمله 2026 تلاخنا حزن ملقتي نابتنا هاجر قطر زمرح زلو امير الشيخ تميم بن حمد الثاني زقربه خوينو بريزنت إساياس أفورقي بعرفتي عمير نبر تسمع حزن بمغلاص نبيتسبن نملا حزب قطرن صنعت تمنيو منيستر زينا إرترا يمانه قبر مسكل أبي كساب صحفو حبريتا بريزنت إساياس نتا أمير قطر نبر شيخ حمد بن خليفة الثاني امونغو ختيان هاغرا زلو ختي او زمدنا نمتكات تصاوتو اگداسترا بنادا خمس تقصو غليصو بتوصاي ات امونغو ايرتران قطرن زلو حورنتاو زمدنا امصاون حيلو قصل بريزنت إساياس زلو تمنيت غليصلو شيخ حمد بن خليفة الثاني ابزباو غديات قرن افريكا بفلاي دما اب دبلوماساو زمدنا ايرتران عسترا زنبرو مرحيو هذا خاطم زذكروا دبلوماساو سرحت اب غنبوت 1999 اموغ ايرتران سودان تفتيز نبره وطري نمهدا اب دوحه استفرمه ناي سلام سمع خون نمغبار زغبرو صعري يتقس اتا اب 1999 تبصح سمع دوحه كلتين هاغرات ننحر حداو تقامو غجلتات كم دغاف قطبان حبراوي قطصدو كغبران زعلمينيرو قطر بمرحنا الشيخ حمد اب تمس اثيوبيا تولعز نبره ناي دب كوينا صعبو اموغ سمران كارتمو تفتيز نبره مسحاب ام عرف عبترا كم استتصاوتي ذكر ابتوانتي سبسلطان سودان نيرترا ام برا سودان زنقساسو عطوات تدغفالا بزبل يخصوم نيروميم ايرترا بوغنا نتخص بمصاق سودان سراويت اثيوبيا مريت ايرترا خورن بايتا اتاتحلم كتبل تقام نيرا شيخ حماد نتتحلالخ وطن مفتحن زمدنا خلتين هاغرات نامنور نملاسن زغبرو دبلوماساو صاري اب تاريخ زمدنا خلتين هاغرات اگداس بوتا لو بتوصاي قدما مينستر اثيوبيا ابو احمد اب غصات محبراو مرخبታት اب زسفرو صحف قطرن افريكان حدا خبتهم بالحتات مرحتي اطفئنيلو بفلاي ابقن افريكا غرجت كفتحن سلام كسفن ابركتو خمس غبره نزته مسرت كم زنبرن تقيسو
ሸኽ ሓመድ ንኢትዮጵያ ፍሉይ ቆላሕታ ይህብ ከም ዝነበረን ምስ ኢትዮጵያ ስትራቴጂካዊ ምሕዝነት ንምምዕባል ይኣምን ከም ዝነበረን ኣብይ ኣብ ጽሑፉ ኣስፊሩ እቲ መራሒ ቀጠር ነበር ብ2013 ንኢትዮጵያ በፂሕ ነይሩ ነዚ ጉዕዞ ብምጥቃም ኣብይ ዝምድና ክልቲአን ሃገራት ዝመስረተ ሓድሽ ምዕራፍ ዝኸፈተን ክብል ገሊጽዎ ቤት ጽሕፈት ትምህርቲ ትግራይ ሚኒስትር ትምህርቲ ኢትዮጵያ ኣገልግሎት ምዘናን ፈተናን ናይቲ ሃገር ኣብ ኣሰራርሓ ሃገራዊ ፈተና መእተዊ ዩኒቨርሲቲ 12 ክፍሊ ንጹርነት ዝጎደሎ ስጉምታት ይወስድ ከም ዘሎ ብምኽሳስ ፖለቲካዊ ድረኽ ኣለዎ ክብል ወቒሱ እቲ ቤት ጽሕፈት ናብ ሚኒስትር ትምህርቲ ኢትዮጵያ ትማል ሶኒ ኣብ ጸሓፎ ደብዳቤ እቲ ሚኒስትሪ ብዛዕባ ኣወሃባን ግዜን ናይ ፈተና ብተደጋጋሚ ዝቀየሩ ዘይፍትሓዊ ዝበሎም ውሳነታት ይዕልፍ ከም ዘሎ ኣመልኪቱ እቲ ቤት ጽሕፈት ወሲኹ ከም ዝገለጾ እተግባር ኣካል ናይቲ ኣብ ልዕሊ ህዝቢ ትግራይ ብዝተፈላለዩ መንገድታት ዝፍጸም ዘሎ መጥቃዕቲ ኮይኑ ከም ዝርድኦ ዝገለጸ ኮይኑ እቲ ንተፈተንቲ ተምሃሮን ወለድን ክልል ኣብ ጭንቂ ኣትዩ ዝርከብ ምስሓብ ዘጊድ ፍታሕ ከም ዘይረኸበ ዘመልክት እዩ እቲ ሚኒስትሪ ካብ ቤት ጽሕፈት ትምህርቲ ትግራይ ዝቐርበሉ ፖለቲካዊ ኣለዎ ይፍጸም ኣሎ ዝብል ክሲ ብምንጻግ እቲ ኣብ ኣወሃባ ፈተና ተፈጢሩ ዘሎ ናይ ምስሓብ ምስቲ ኣብ ክልል ዝነበረ ኩናትን ድሕሪኡ ዝሰዕበ ናይ ትምህርቲ ናይ ምጥፋእ ዝተኣሳሰር ትምህርታዊ ውሳነ እምበር ፖለቲካዊ ከም ዘይኮነ ገሊጹ ነይሩ ሕጂ ዝለዓል ዘሎ ጥርዓን ካቢነ ብሄራዊ ክልላዊ መንግስቲ ትግራይ ብ27 ሰነ 2018 ብኣቆጻጽራ ግዕዝ ካብ ዘውፅኦ መግለፂታት ዝቐጸለ እዩ ብመሰረት እቲ ካቢነ ዘውፅኦ ጸብጻብ ኣብ ትግራይ ካብ ዘለዉ 29755 ተፈተንቲ ተምሃሮ እቶም 14406 ብዲጂታላዊ መንገዲ ብኢንተርነት ክፍተኑ ክምደቡ ከለዉ እቶም ተረፉ 15349 ድማ ብወረቐት ክፍተኑ ተመዲቦም ነይሮም ይኹን እምበር እቲ ሚኒስትሪ ንኻልኦት ክልላት ኢትዮጵያ ናይ ወረቐት ፈተናታት ኣላይ ባጀት ክስደድ ከሎ ንትግራይ ግን ዛጊት ወረቐት ከም ዘይሰደደ እቲ ካቢነ ኣብ መግለፂኡ ኣመልኪቱ ነይሩ ቤት ጽሕፈት ትምህርቲ ትግራይ ኣብዚ ሓድሽ መግለፂኡ እዚ ኣብ መንጎ ተምሃሮ ትግራይ ዝተገብረ ኣገባብ ፈታትና ኣፈላላይ ወረቐት ናይ ፈተናታት ዘይምልኣኹ ተምሃሮ ትግራይ ብሄራዊ ኣለዎ ክስምዖም ካብ ካልኦት ተምሃሮ ተፈልዮም ናይ ቤኖም ፈተና ብወረቐት ጥራይ ክወስዱ ብምግባር ስነ ኣእምራዊ ፀቕጢ ምፍጣርን ተባሂሉ ዝተገብረ ውዲት እዩ ክብል ይኸስስ እቲ ምዘናን ፈተናን ዝቆጻጸር ዝመርሕን ኣካል ሚኒስትሪ ትምህርቲ ፌደራል ብሰንኪ ሎጂስቲክን ተዛመድቲ ጉዳያትን ኣብ ትግራይ ብወረቐት ዝፍተኑ ተምሃሮ ዝተፈለየ መዓልቲ ከምኡውን ኣካል ናይቲ ዓይነት ፈተና ከምጽኡ ከም ዝተገደደ እዩ እዚ ድማ ኣካል ካልኦት ክልላት ክሰርሓሉ ዝጸንሐ ከም ዝኾነ እዩ ዝገልጽ ቤት ጽሕፈት ትምህርቲ ትግራይ ኣብ ሓፂር እዋን ስርዓቱ ደረጃኡን ዝሓለወ ናይ ገዛእ ርእሱ ፈተና ኣዳልዩ ነቶም ብጽሑፋት ዝፍተኑ ተምሃሮ ከም ዝፍትን ኣፍሊጡ ነይሩ እዩ ብተወሳኺ መንግስቲ ትግራይ ናይ ገዛእ ርእሱ መእተዊ ነጥቢ ምውሳድ ተምሃሮ ናብ ዩኒቨርሲቲ ዝኣትውሉ መንገዲ ከም ዘመቻችእ ዶክተር ኪሮስ ምግላጹ ኣይርስዓን ውድብ ህወሓት ተቃሊስካ ካብ ምዕዋት ወጻኢ ኣማራጺ የለን ክብል ገሊጹ ህዝባዊ ወያነ ሓርነት ትግራይ ህወሓት ኣብ ዘውፅኦ ሰሙናዊ መልእኽቲ መንግስቲ ፌደራል ንመንእሰያት ትግራይ ብምትላል ካብ ዓዶም ንኽወፁ ብምግባር ወታደራዊ ዕስክርና ጃምላዊ ማእሰርትን ንምቅላዕ ዝተዋደደ ወፍሪ የካየድ ከም ዘሎ ብምኽሳስ መጠንቀቕታ ኣመሓላሊፉ እቲ መግለጺ ኣብዚ ሕጂ እዋን ኣብ ትግራይ ዘሎ ሰብኣዊ ኩነታት ኣዝዩ ኣሰካፊ ምዃኑ ብምግላጽ ህዝቢ ትግራይ ኣብ ትሕቲ ከቢድ ዕፅዋን ክባን ኮይኑ ንሻድሻይ ክረምቲ ብጥሜትን ሕማምን ኣብ መዕቆቢታት ይሃልቕ ከም ዘሎ ጠቒሱ እቲ መግለጺ ህወሓት ንቀዳማይ ሚኒስትር ኣብ ኣሕመድ ጆኖሳይድ ውልቀ መላኸ ብምባል ዝኸሰሰ ክኸውን ከሎ ንህዝቢ ትግራይ ከም ህዝቢ ንምጥፋእ ዝሓስቦ ስሩዕ ውጥን ብዕፅዋን ወታደራዊ ምቅራብን ኣሓይሉ ይቕጽለሉ ከም ዘሎ ገሊጹ ስርዓት ብልጽግና ንህዝቢ ትግራይ ንምብታን ዝተወሰኑ ጠላማትን ከዳዓትን ተጋሩ ብምጥቃም መንእሰያት ትግራይ ካብ ዓዶም ብምውፃእ ናብ ኣዲስ ኣበባን ካልኦት ከባቢታት ክኸዱ ዘታልል ወፍሪ የካይድ ኣሎ ክብል ወሲኹ ከሲሱ ካብ ትግራይ ዝወፁ መንእሰያት ሽሞም ብትካላት ጸጥታ ስርዓት ተታሒዙ ገሊኦም ናብ ሰራዊት ኢትዮጵያ ተገዲዶም ንኽጽምበሩ ኣብ ዝተፈላለዩ ግንባራት ንኸጥፍኡ ይግበር ኣሎ እቶም ተረፉ ድማ ኣብ ማዓስከራት መደጎን ማእከላት ተዓፅዮም ብሕማምን ወልፍን ክሃልቁ ይግበር ኣሎ ክብል ይኸስስ ህወሓት ኣብ መግለፂኡ ዝተፈላለዩ ምኽንያት ተታሊሎም ዝወፁ መንእሰያት ግዳይ ማእሰርትን ሞትን ቅድሚ ምዃኖም ብውፅፅ ናብ ዓዶም ክምለሱ ፃዊዒት ኣቕሪቡ ጸላእ ስርዓት ብልጽግና ንምዃን ትግራዋይ መንነት ምህላው ጥራይ እኹል እዩ ዝበለት መግለፂ ዘላቒ መፍትሒ ዝመጽእ ተቓሊስካ ብምዕዋት ጥራይ ምዃኑ ሓቢሩ መንእሰያት ትግራይ ንብሄራዊ ህልውናን ልኡላውነትን ክስለፍ እውን ፀዊዑ ህወሓት ዝመርሖ መንግስቲ ክልል ትግራይ ጉዱድ ግፋን ምልመላን የካየድ ከም ዘሎ እዩ ዝግለጽ ኢማራት ኣብ መጻብ ሄርሙስ ኣብ ልዕሊ ክልተ ታንከራት ኢማራት ብሚሳይል ዝተፈጸመ መጥቃዕቲ ኢራን ኮኒና እቲ መጥቃዕቲ ንሃገራዊ ሕጊ ዝጥሕስ እውን ክትብል ገሊጻ ሕብራት ኢማራት ዓረብ ነቲ ኣብ ደቡባዊ መጻብ ሄርሙስ ኣብ ልዕሊ ክልተ ታንከራታ ብኽሩዝ ሚሳይላት ኢራን ዝተፈጸመ መጥቃዕቲ ድፍረት ብምባል ኮኒናቶ እቲ ፍጻመ ከቢድ ጥሕሰትን ንጹር ምጥሓስ ሃገራዊ ሕግን ዝውክል ኮይኑ ንጸጥታ ዞባ ኣብ ሓደጋ ዘእትዩ ክትብል ተቃውማ ገሊጻ
ሚኒስትር ምክልኻል ኢማራት ዓረብ ኣብ ዘውፅኦ መግለፂ እተን ዕላማታት ተገብራ መራኸብ ሞምባሳ ፈሳሲ ተፈጥሮኣዊ ጋዝ ዝዓይነተን ታንከራት ኣልባህያን ምዃነን ክልቲአን መጥቃዕቲ ክትፍፀመለን ኣብ ጥቓ ገማግም ባሕሪ ዖማን ይንቀሳቐሳ ከም ዝነበረ ሓቢሩ። ብመሰረት እቲ ሚኒስትሪ ኣብ መጥቃዕቲ ሓደ ህንዳዊ ኣባል ሰራሕተኛታት መርከብ ክመውት ከሎ ካልኦት 8 ድማ ከም ዝቆሰሉን ንሳቶም ድማ 6 ህንዳውያን ዜጋታት 2 ዩክሬናውያን ምዃኖም ተገሊጹ። ካብቶም ዝተጎድኡ እቶም 4 ኣብ ከቢድ ኩነታት ከም ዘለዉ እቲ ሚኒስትሪ ገሊጹ። እቲ ናይ ሚሳይል መጥቃዕቲ ኣብ ክልቲአን መራኸብ ሓዊ እኳ ኣቋፂሉ እንተነበረ ኣባላት ሰራሕተኛታት እቲ ባረ ኣብ ትሕቲ ቁፅፅር ከእትዎ ክኢሎም ኢሉ ሚኒስትር ምክልኻል ነዚ ከቢድ ጥሕሰትን ንጹር ምጥሓስ ሃገራዊ ሕግን ዝቖመ ንፀጥታ ምርግጋእን እቲ ዞባ ኣብ ሓደጋ ዘእቱ ድፍረት ዝመልኦ መጥቃዕቲ ይኹንኖ ይብል እቲ መግለፂ። እዚ መጥቃዕቲ ምስቲ ዝካየድ ዘሎ መጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ዝተኣሳሰር ተፃብኦታት እናወሰኸ ኣብ ዝኸደሉ ዘሎ እዋን ኣብ መጻበ ሄርሙስ ኣብ ሓደ ካብቶም ኣዝዮም ወሰንቲ ዝኾኑ መስመራት መተሓላለፊ ነዳዲ ባሕርን ኣብ ዝሓደሰሉ ዘሎ እዋን ተፈፂሙ ዘሎ። ፕረዚደንት ዶናልድ ትራምፕ ኣብ ዘውፅኦ መግለፂ ኣሜሪካ ኣብ ልዕሊ መራኸቢ ኢራን ናይ ባሕሪ ዕፅዋን ከም እትገብርን ካልኦት ሃገራት በቲ ስትራቴጂካዊ መጻበ ሄርሙስ ንዝሓልፉ ዝኾነ ይኹን ናይ ጽዕነት 10% ክፍሊት ክትሓትት ምዃና ኣፍሊጡ። እዚ ውሳነ እዚ ኣብ መንጎ ኣሜሪካን ኢራንን ዝነበረ ግዝያዊ ናይ ምቁራፅ ተኹሲ ስምምዕ ሙሉእ ድሕሪ ምፍራሱ ዝመፀ እዩ። ፕረዚደንት ትራምፕ ኣብ ናይ ማሕበራዊ መራኸቢታት ገጹ ትሩዝ ሶሻል ኣብ ዝፀሓፎ መልእኽቲ መጻበ ሄርሙስ ምስ ኢራን ወይ እውን ብዘይ ኢራን ክፉት እዩ፣ እንተኾነ ግን መራኸቢ ኢራን ዓማዊለን ጥራይ ከይኣትውን ከይወፁን እቲ ዕፅዋ ተመሊሱሎ ኢሎም። ኣሜሪካ ንመጻቦ ንምሕላፍ እትገብሮ ወታደራዊ ወጻኢታት ድሕነትን ምሽፋን ካብቶም በቲ መስመር ዝሓልፉ ናይ ካልኦት ሃገራት መራኸብ ንብረቶም 10% ክፍሊት ክትወስድ እያ። ትራምፕ ንኣሜሪካ ሓላዊት መጻቦ ሄርሙስ ክብል ፀዊዕዋ ኣሎ። ንሳቶም ነዊሕ እዋን ነቲ መጻቦ ብነፃ ንኽንሕልዎ ፀኒሕና ኢና፣ ሕጂ ግን ክፍሊት ክንሓትት ኣለና ብምባል ውሳነኦም ተጣቢቕሎም። ኣብ ወርሒ ሰነ 2026 ተበፂሑ ዝነበረ ግዝያዊ ስምምዕ ኢራን ናይ ባሕሪ ኣገልግሎት ክፍሊት ክትሓትት ትመስል ኣለኒ ብምባል ኣብ ቀረባ መዓልትታት ኣብ ልዕሊ 3 መራኸብ ንግዲ መጥቃዕቲ ብምፍፃማ ፈሪሱ እዩ። መግለፂ ዝወፀ ኣሜሪካን ኢራንን ብርቱዕ ናይ ሚሳይላትን ድሮናትን መጥቃዕትታት ድሕሪ ምልዋጦም እዩ። ሓይሊ ባሕሪ ኣሜሪካ ንመጀመርታ ግዜ ናይ ባሕሪ መጥቃዕቲ ድሮናት ብምጥቃም ኣብ ወደብ ባንዳር ዓባስ ዝርከብ ናይ ኢራን መጥቃዕቲ ሓይሊ ባሕሪ ደብዲብሎ። ናይ ኢራን ላዕለዎት ወታደራዊ ሓለፍቲ ብወገኖም ኣሜሪካ ኣብቲ መጻቦ እትገብሮ ወታደራዊ ምትእትታው ብብርቱዕ ከም ዝምክትዎን እቲ ተግባር እዚ ኣብ ሃገራዊ ዕዳጋታት ነዳዲ ዓቢ ዕንቅፋት ክፈጥር ከም ዝኽእልን የጠንቅቑ ኣለዉ። ኣብ ዓዲ እንግሊዝ ንእስላማዊ ሓለዋ ሰውራ ኢራን ንምድጋፍ ዘይሕጋዊ ክኸውን እዩ። እስላማዊ ሓለዋ ሰውራ ኢራን ካብ ኢራን ወፃኢ ብኣሉታ ዝግለጽ ዓብይ ተራ እዩ ዝፃወት። መንግስቲ ዓባይ ብሪጣንያ እቲ ጉጅለ ወከልትን ጉጅለታት ገበናትን መርበባትን ብምጥቃም ኣብ ካልኦት ሃገራት እንተላይ ኣብ ዓባይ ብሪጣንያ ንሰባት ዕላማ ናይ ምግባር ነዊሕ ታሪክ ከም ዘለዎ ይገልጽ። ካብቶም ቀንዲ ዕላማታት እተግበሎም ማሕበረሰብ ኣይሁድ ተቃወምቲ ኢራንን ጋዜጠኛታትን ይርከብዎም። እስላማዊ ምንቅስቃስ ብፆትን የመናውያን ምስ ሩስያ ተኣሳሰሩ ወለንቲናታት ኮርን እውን ብመሰረት እዚ ሓድሽ ሕጊ ንብሪጣንያ ዘስጉኡ ተባሂሎም ክምዝገቡ እዮም። ፓርላማ ባይቶ ብሪጣንያ ነዞም ሓደሽቲ ሕግታት እንተደኣ ኣፅዲቕዎም ንፖሊስ ትካላት ስለያን ምስቲ ናይ ወፃኢ መንግስታት ዝተኣሳሰር ንጥፈታት ዘካይዱ ደው ከብሉ ዝሓየለ ስልጣን ክህቦም እዩ። ብፍላይ ማሕበረሰብ ከፈራርሑ ወይ እውን ንሃገራዊ ድሕነት ዓባይ ብሪጣንያ ኣብ ሓደጋ ከእትውን ምስ ዝፍትኑ ጉጅለታት በዚ ሓድሽ ሕጊ ኣብ ትሕቲ ቀይዲ ከኣትዉ እዮም። እዞም ሓደሽቲ ሕግታት ነዞም ጉጅለታት ሓደሽቲ ኣባላት ከይመልምሉን ጽልዎም ኣብ ብሪጣንያ ከይዝርግሑን ዝያዳ ንምዕጋት ተነድፈ እዩ። ብመሰረት እቶም ሓደሽቲ ቀየድቲ ሕግታት ገበኛ ኮይኑ እተረኽበ ክሳብ 14 ዓመት ማእሰርቲ ከቕፅዕ እዩ። ውዲት ናይዞም ጉጅለታት ዝፍጽሙ ሰባት ድማ ንሕልፈት ክፍረዱ ከም ዝኽእሉ ተሓቢሩ ኣሎ። ማዕከናት ዜና ብሪጣንያ ንእስላማዊ ሓለዋ ሰውራ ኢራን ከም ሽበራዊ ውድብ ክትምዝግቦ ትንዕ ትብል ከም ዘላየን ዝሕብራ ዘለዋ። ክቡራት ተዓዘብትና ናይ ሎሙ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ትገብሩ ብኽብሪ ዕድም ሰሰና እዩ።